ሰላም ኣሕዋት፣ እንታይ ኢና ንሰምዕ ዘለና? ንስታሊን ክንቀትሎ ኢና ኣብ ኣስመራ እናበል ቅተልዎ ክንብሎም ኢና፣ ጽናሕ ኣብታ ኤርትራ። ቅንጸላ ማዕበል ክፍላይ ድማ ተጠናኺሩ ቀጺሉ ኣሎ። ራዳረይ ናባኻ ኣቢለዮ ኣለኹ እሞ፣ ጎረቤታችን ትብል ሽጣራ ቅንይ ኢላ ደቂ ሓትነይ ብዝብል ክትትክኣ ኢኻ በሉለይ። ንሕና በዚ ብታሕቲ ዝሰኣል እስቃጥላ ንደሃል ኣይኮናን። በዚ ክደሃል ኢልኩም ተሓሲብኩም እመኑ ንብለኩም ኣለኹ። ሞኒካ ድማ ብመንግስትና ሓፊረ እየ እናበለትና እያ። ሓፊረ፣ ብእውነት ሓፊረ። ቫሊ ናይቲ መንግስቲ ዝነበረኒ ላዕሊ፣ ሕጂ ዝግበር ዘሎ ሃለውስያ ከመይ ቆለጥጥቆ። ምኽንያቱ ናይ ማዕበልሲ ማዕበል ድሕር ተጋጊስ ካብዞም ኣብ ሶሻል ሚድያ ዘለዉ ሃገራውያንስ ኣይምሓለፈን። ማዕበል ክፍላይ ድማ ዝሰረቆ ቅርሺ ኣለዎ እናበሉ እዮም። ማዕበል ግን 23,000 ዶላር ካብ ኣፍ ህዝቢ ዝመንዝዐ ሰራቒ እዩ ንብለኩም ኣለና። ኣወል ስዒድ ድማ ብዙሓት ወቐሳታት እናቐረበሉ እዩ። ሃገራዊ እየ፣ ደጋፊ መንግስቲ እየ እንዳበልካ መንግስቲ ክትዕኑ፣ ሃገር ክትዕኑ ግን ዝፃወረካ ሰብ የለን። ኣወል ዝበሃል ሰብ ከም ዝሪኦ ዘለኹ ኣነ ቶፕ ከይዱ ኣሎ መስለኒ። ግን ክንመፀካ ኢና፣ ደይትፅበ ኣወል ስዒድ። እመነ ንብለካ ኣለኹ፣ ከምዚ ተቐቢልካ ነዚ ጋሻ ኣብታ ኤርፖርት ባዕለይ ተቐበለኒ ክብለካ እየ ደዊለ። ንብገሰሉ ንበይንኻ። እዙይ ጥራይ ኣይኮነን ቤተሰብ። ኣምሓሩ ድማ ብዛዕባ እዚ ጽምዶ እዚ ዝበልዎ ዘገርም ነገር ኣሎ። ስታሊን አስመራ ገባ። ሰምታችኋል? ሰማችሁ ይሄን ጉድ? ጨፈጨፉን፣ ዘረፉን፣ ገደሉን ሲላቸው የነበሩ እዚኣቶም እውን ካልኦት እናረኣና ክሳብ መጨረሻ ምሳይ ክትጸንሑ እናተላበኹ ድማ፣ እዚ ምድላው ተተመቺኩም ላይክ እናገበርኩም፣ ሓድሽ ቤተሰብ ተሃሊኹም ድማ ሳብስክራይብ እናገበርኩም ሰናይ ምክትታል። ኣሕዋት፣ እሞ ሕዚ ናብ ናይ መጀመርያ ምድላውና ክወስደኩም፣ ሓደ ሓውና ኣብ ኣስመራ ንስታሊን ክንቀትሎ ኢና፣ ክንእዝዝ ኢና ሕዚ እናበለ እዩ። እስኪ ንስማዓዮ። ብጣዕሚ እዩ ዝገርመካ። ቅተልዎ ክንብሎም ኢና፣ ጽናሕ ኣብታ ኤርትራ። እሞ ነቲ ኣትዩ ዘሎ ክስታይ በልዎ ክንብሎም ኢና። ተወልያ ደዊልና ክንነግሮ ኢና። ብሜሴንጀር ደዊልና ዓጠቕ ኣብልዎ ክንብሎም ኢና። እዚ ተረዲእካ ኣሎ፣ ኣጥፊእኻ ጥፋእ ክኸውን ኣለዎ። ደረጃ ኣብዚ ኣጥፊእኻ ጥፋእ። ክንእውጅ ኢና ሎሚ። ሎሚ ምሸት ክንእውጅ ኢና። ኣትዩ ዘሎ ሓደ ወያናይ ኣጥፊእኻ ጥፋእ ክኸውን እዩ ኣብ ኤርትራ። ከምኡ ክንእውጅ ኢና። ስኢልካ ኣይኮነን 6 ዓመት ኣብዚ ዓይነይ ክሳብ ዝሓብጥ ዝደገፍኩ ደቂ ሸርሙጣ። ስለዚ ኣጥፊእኻ ጥፋእ እዩ ድሕሪ ሕጂ። ኣሕዋት ትሰምዑ ኣለኹም ዲኹም? እዚ ሰብ እዚ ግን ምስ ምቕታል፣ ምስ ምጥፋእ ገለ መለ እንታይ እዩ? በቃ ምስኡ ድዩ ተፈጢሩ? ዝኾነ ዘረብኡ ብምሉእ ሲ መጀመርያ ትግራይ እንታይ ይብል ከም ዝነበረ ኩላትና ንፈልጦ ኢና። ኣብ ትግራይ ዘለኹም ብቻ ክደግሞ ኣይደልን ኣነ እቲ ንሱ ዝብሎ ቃላት፣ ግን ኩሉ ግዜ በቃ ስለ ምቕታል፣ ስለ ኹናት፣ ስለ ሰብ ምጥፋእ፣ ስለ ትግራዋይ ምጥፋእ ገለ መለ እዩ ዝሓስብ። ግን እንድዒ ከመይ ዓይነት ስነ ልቦና እዩ ዘለዎ ኣይፈልጥን። ደሓን እስኪ ንቐጽል። ሕዚ ኸኣ ጉዳይ ኣወል ስዒድን ማዕበል ክፍላይን ብጣዕሚ ከሪሩ ዝርከብ፣ ብዙሓት እውን እናነጋገረ እዩ ዝርከብ ኣብዚ ክልተ ሰለስተ መዓልቲ እዚ። ሕዚ እውን ወቐሳታት ብጣዕሚ ብዙሓት ይበጽሕዎ ኣለዉ። እስኪ ንስማዓዮ። ራዳረይ ናባኻ ኣቢለዮ ኣለኹ እሞ፣ ጎረቤታችን ትብል ሽጣራ ቅንይ ኢላ ደቂ ሓትነይ ብዝብል ክትትክኣ ኢኻ በሉለይ። ጥጥዑም። ኣወል ስዒድ ማዕበል ክፍላይ ዘመሓላለፎ ተሪር መልእኽቲ እዩ። መጠንቀቕታ ኣውዓ ገለ ዳበለ ማለት እዩ። እስኪ ደሓን መልሲ ማዕበል ክፍላይ ከ እንታይ ይመስል? እስኪ ንስማዕ። ህዝበይ ሒዘ ከዓ እብለኩም ኣለኹ፣ ክስዕረኩም እየ። ብፍላይ ስኻ እብለካ ኣለኹ። ብዙሕ ኣይዛረብን እየ ሕጂ። ኣስመራ ሲ ከይተራኸብና ኢና መፂና። ትፈልጥ ኢኻ ስኻ ባዕልኻ። ክንደይ ግዜ ደዊልካ ኣለኻ። ክረኽበካ ኣይደለኹን። ኣመስግኖ ግን ነዚ ሚድያ ሰብ ዝገበረካ እዩ፣ ደመርዓወካ እዩ። ከም ጀቶኒ ሲ እንዳወተፍና ኢና ነዛርበካ ነይርና። እዋ። ሕጂ ኸዓ እንዳወተፉ ክዛረቡኻ ኣለዉ። ንሕና በዚ ብታሕቲ ዝሰኣል እስቃጥላ ንደሃል ኣይኮናን። በዚ ክደሃል ኢልኩም ተሓሲብኩም እመኑ ንብለኩም ኣለኹ። እታ ዝኸፍአት እዛ ሎማዓንቲ ዝገበርኩማ እያ። ልዕሊ ኣደይ ልዕሊ ሃገረይ ዝሰርዖ የለን ኣብ ህይወተይ። እዚኣ ጌርኩም ኣለኹም። ቀይሕ መስመር ሰጊርክን ኣለኹም። ኣንታ ጀቶኒ ካብ ነደይ ተብል ዓሌ ስድራኻ ሽረ ተኾይኑ ንዕኡ ቀርብዎ፣ ዓድዋ ተኾይኑ ንዕኡ ቀርብዎ። እንታይ እዩ ዝፍጠር ዘሎ ኣብዚ ሚድያ? ትርእይዎ ኣለኹም ዲኹም? ማዕበል እውን ብጣዕሚ እዩ ተናዲዱ ዘሎ። ካብ ትግራይ ደቂ ሓትኖኻ እዮም ገለመለ ዝበሃል ነገር ስለ ዘሎ ማለት እዩ። ንሱ ድማ ብኣንጻሩ ሽረ ተኾነ ዓድዋ ተኾነ ንዓኻ እዮም ዝቐርቡኻ ኣወል ስዒድ እናበለ እናመለሰ እዩ ዝርከብ። ከመይ እኒአ ዳ እዚ ነገር ኣንቱም ሰባት? እንታይ ኢና ንገብሮ እታ? እስኪ ደሓን ሕዚ ኸዓ ናብ ሞኒካ እስኪ ንሕለፍ። ሞኒካ ኸዓ ብዛዕባ ማዕበል ክፍላይ ተናዲዳ ኣብ መንግስቲ ሓፊረ እየ ገለ መለ ትብለና ኣላ። እስኪ ንስማዕ። ናይ ማዕበል ማዕበል እንድሕር ተጋጊስ ካብዞም ኣብ ሶሻል ሚድያ ዘሎ ሃገራውያን ኣይምሓለፈን። ተሕኪር ዝበሃል ኣሎ። ኣብዚ ነንሕድሕድና ምተሓቋቆርና። ብሃገር ደረጃ እንድሕር ኮይኑ ግን መንግስቲ ኣብዚ ደረጃ እዚ ወሪዱ፣ ታሕቲ ወሪዱ ባይታ ከም ዝዘበጠ እዩ ዝገልጽ ነቲ መንግስቲ። ንሓፍር ኣለና። ኣነ ሓፊረ፣ ኣነ ሓፊረ፣ ሓፊረ፣ ኣነ ሓፊረ፣ ብእውነት ሓፊረ። ቫሊ ናይቲ መንግስቲ ዝነበረኒ ላዕሊ ሕጂ ዝግበር ዘሎ ሃለውስያ ከመይ ቆለጠጥቆ። ይገርመኩም፣ ይገርመኩም ኣሕዋት። ሞኒካ ሓፍትና ሓፊራ። እንታይ እዩ እዚ ነገር እዚ? ንኩሉ ሰብ እኮ ዋጭዋጭ ኣቢልዎ ቤተሰብ። ማዕበል ግን እዛ ሰላም ንምንታይ እዩ ዘይፈትያ? ንምንታይ ከመይ እያ? ቀደም እውን ይፈትያ ነይሩ፣ ኣይቃለስን እውን ነይሩ፣ ህግደፍ ነይሩ። ሕዚ ከዓ ህግደፍ ክዕረቑ ከለዉ ከዓ ንምንታይ እዩ ዘይፈትዋ ኣሕዋት? እንታይ እዩ እዚ ምስጢር? እንደ ንገሩና ፕሊስ፣ ፕሊስ ንገሩኒ እስከ። ኣነስ ክፈልጥ ይደሊ ኣለኹ ፕሊስ። እስኪ ደሓን ሓደ ሓውና እውን ኣብ ዘለዉ ንኣወል መጠንቀቕታ ሓዘል ነገር ይዛረብዎ ኣለዉ እሞ እስኪ ንስማዕ። ኣወል ግን ብሓንሳብ ከም ዝሪኦ ዘለኹ ኣነ ቶፕ ከይዱ ኣሎ መስለኒ። ግን ክንመፀካ ኢና ደይትፅበ ኣወል ስዒድ። ከም ኣነ ንብለካ ኣለኹ፣ ከምዚ ተቐቢልካ ነዚ ጋሻ ኣብታ ኤርፖርት በዓለይ ተቐበለኒ ክብለካ እየ ደዊለ። ንብገሰሉ በይንኻ። ስጋ ዘርኤ ትብለካ ዘለኹ፣ ቁሩብ ግዜ ሃበና፣ ዕድል ሃበና፣ ብማርያም። ደርጊ ፈራሕና ኢና፣ ኣንበሳ ወያነ ፈራሕና ኢና። ካብቶም ገጢምና ዝመፃና ጀጋኑ ተጋደልቲ ኢና ዘለና፣ ጀጋኑ ዋርሳይ ኢና ዘለና፣ ጀጋኑ መንደላይ ኢና። ነቲ ኲናት ፈቲና ኢና ዝሓለፍና ኢና። ሳላ ፅቡቅ ዕድልካ ፅቡቅ 28 23 ዙርያ ኣየርከብካሉ። ተሰው ትብት ወዲ ከወዲ ደረስ እንታይ ኮን መስል ኢልካ ከም ናይ ብርሃን ኮላይ። ክርስቶስ ምስክረይ ባዕለይ ክነግረካ ከይትደክም። በለዛ ከይድካ ሓፊርካ ከይትምለስ እየ ዝፈርሕ። በለዛ ከይድካ ሓፊርካ ከይትምለስ ፈርሕ። በል ክንደዚ ኣይትረኽበሉን ኢኻ ንወዲ ዘርአ። ስክፍ ይብልስ ኣብርሃም ኮክላይ ስለ ዘምፃሉስ ንወዲ ዘርአ። ፅሩይ ኤርትራዊ ቦቦይ ገደይ ስጋ ዘርአ እብለካ ኣለኹ። ሸውዓተ ሸሞንተ 20 ወለዶ ከደልካ ክእል እየ። መበቆል ወለደይ ናተይ ከይኮን ፈርሕ ኣነ። ኣውሓስ። ኣሕዋት፣ እንታይ እዩ ዝፍጠር ዘሎ? እንታይ እዩ ስለዚ ዓሌት፣ ስለዚ ትውልዲ ገለ መለ ደኣ ብጣዕሚ ምቁፅፃር ድዩ መፂኡ ኣብ ኤርትራ? እንታይ ድዩ ዝፍጠር ኣሎ? ዋ፣ ንስኻ ከምዚ ኢኻ፣ ስግር መረብ ኢኻ፣ ንስኻ ውሽጢ መረብ ኢኻ፣ ተወላዲ ኢኻ፣ ገለ መለ ከምኡ ዝበሃል ነገር ድዩ ኣጀንዳ ተገይሩ ኣብዚ ሰዓት እዚ ኣሕዋት? ዋ፣ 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 እዚኣ ሕደጉ፣ ኣይተዋፃኩምን ኤሪትሪን ኣሕዋትና። ስለ ትውልዲ፣ ስለ ዓሌት ወይ ከዓ ስለ ቤተሰብ ገለ መለ ዝለዓል እንተኮይኑ እዚ ፅቡቅ ኣይኮነን። እስኪ ደሓን ሕዚ ከዓ ሞኒካ ሓፍትና ንማዕበል መልእኽቲ ተመሓላልፎ ለላ ጥንክር በል እናበለቶ እያ፣ እስኪ ንስማዓዮ። ማዕበል ክፍላይ ትረር፣ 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 ካብ መትከልካ ነቕ ከይትብል ካልእ ዝኾነ ነገር እየሃሉ። This is ፈተነ። ነዚ ፈተነ እዚ ሰጊርካ እንድሕር ዘይትኸይድ ኮንካ ማዕበል ሓወይ ስማርት ክትኮን ኣለካ። ስማርት ንምንታይ ፖለቲካ እዩ በቃ። ፖለቲካ ንሓደ ጸላዊ ሰብ ጥዋዕ እናበልካ እዩ ዝኽየድ። ግን ብዋጋ እንታይ? መንግስቲ ኤርትራ ከዓ መልእኽቲ ኣለኒ ናባኹም ማለት እዩ። እዚ ዝምን ዓዊሉ ዝዛረብ ማለት እዩ። ዓዊሉ ዝዛረብ ካብ ዜሮ ተበጊሱ ዝኾነ ነገር ከም ዘይብል ኣጸቢቐ እፈልጥ እየ። እንድሕር መንግስታዊ ትካላት ከዓ ኣብዚ ሃጠው ቀጠው ናይ ሶሻል ሚድያ ወዲእኩም እንድሕር ትኸዱ ኣለኹም ብጣዕሚ እዩ ዘሕዝን፣ ብጣዕሚ እዩ ዘሕዝን። ኣነ I don't know፣ ብጣዕሚ እምነት ኣለኒ ባኹም። ነዊሕ እዩ ዝኸይድ፣ ግን ሕጂ ሃጠው ቀጠው ክኾን ኣሎ፣ እዚ ቆልጥጦ ክኸውን ኣሎ። ወዲ ገዛ ኣውፂኻስ ወዲ ጓና ክትእቱ እንድሕር ኮይኑ ስራሕካ፣ እዚ ከዓ ዓዲ የጋብርኒ፣ ዓዲ የጋብርኒ። ክንቀፍ ኣለዎ ዶ? ጌጋ ተገይሩ ክንቀፍ ኣለዎ ዶ? ዋ፣ ርእይቶ ብውሽጢ ዘይተረድእዎ፣ ብውሽጢ ዘይተረድእዎ እንታይ ጋህተፍተፍ ኣብ ሶሻል ሚድያ ወፂኻ ጋህተፍተፍ እንታይ ኣምፅኦ? መፍቶ ፀላኢ፣ መፍቶ ፀላኢ። ሕጂ ድማ ኣይ ጀቶኒ ጀቶኒ ኮይና መሬት ኩላ ጀቶኒ በቲ ጀቶኒ በቲ ኣብ ዓመት ገለ ኮይና። ስለዚ ምስ ክብርኹም ዝኸይድ ኣይኮነን። ምክንያቱ ኣብኡ ኮይኑ ክዛረብ ከሎ መንግስቲ ወኪሉ እዩ ዝዛረብ ዘሎ። መንግስቲ ወኪሉ ኣይዛረብን እዩ ክትብሉና ኣይንኣምንን ኢና፣ ኣይንኣምንን ኢና። መንግስቲ ወኪሉ እንድሕር ዝዛረብ ኣሎ፣ ኦኬ፣ ኣብቲ ስራሕኩም ክኣቱ ይነበረኒ። ንኻራ ክሳደይ ክትቅንጠብ ኣለዋ እምበር ንሓደ ትግራዋይ ከፍቱ ኢለሲ፣ ዋ፣ ትማሊ ትማሊ እኳ ንተጋሩ እኮ ክፀርፍዎም እኮ ኢኹም ነርኩም ንስኹም። ንክፀርፎም እኮ ተተባብዑና ነርኩም። ስለዚ ሕጂ ግምጥል ኢልካ ገለሲ ወይ ነቲ ህዝቢ ይፋ ጌርኩም ትነግርዎ፣ ትነግርዎ ከምዝን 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 ንገብር ኣለና እሞ ሕጂ ዋ ዓጠቕ ተባሃሉ ትብሉና። ንቕየርካ ንሕና ኣብ ጎኒ መንግስትናን ሰራዊትናን ዘይንኾነሉ እየ። ብኸምዚ ዝኸይድ ዘሎ ግን፣ ብኸምዚ ዝኸይድ ዘሎ ኣነ ዝርድኣኒ ከዓ ንብምልኣቶም ነቲ ሓደ ኣጆኻ ዝብልዎ ኣሎ፣ ነቲ ሓደ ኣጆኻ ዝብልዎ ኣሎ። ኣብዚ ከምዚ ግን ዋይ እቲ ኤርትራዊ ኣብ ክልተ ዝግማዕ ዘሎ? For what purpose? እንታይ ተደልዩ? እቲ ሃገራዊ ሲ ኣብዚ ሳይንሲ ኣብ ክልተ ክግማዕ ትገብርዎ ዘለኹም ሲ እንታይ? ኣነ እዚኣ ተረዳእትኒ ኣላ። ክትርድኡና ተስፋ ንገብር። ኣብቲ ሓሙሻይ ገለመለ ዝመጽእ ገለመለ ማለት ሲ ብኸምዚ ዝኸይድ ዘሎስ ናህሪ እዩ ዘምጽእ። ነዚ ደገ ዘሎ ሰብ ተባላዕ፣ ተቓተል፣ ተመናጨል ገለ እዩ ዝኸውን ዘሎ። ስለዚ ልቦና ዝተሓወሶ ክኸውን ይግብኦ። ሞኒካ ተራሲና፣ ካልኦት እውን ዝተራሰኑ ነገራት ኣለዉ። ከመይ እዩ እዚ ነገር? እዚ ጽምዶስ እንታይ እዩ ዝፈጥር ኣሎ ኣሕዋት? መጨረሽኡ እንታይ እዩ ከርእየና ደኣ? ወይ ጉድ! ሞኒካ ግን ናይ ብሓቂ ጨኪና ድዩ ማለት ኣይጨከነትን። ኣብ መንግስቲ ኣብ ገለገለ ፈሪሓ ዝሃበቶ ቃል ኣሎ፣ እስኪ ንስማዕ። ኣብ ጉዳይ ጽምዶ ተቃውሞ የብለይ ገለ ስጋብ ዘይተረዳእትኒ ከዓኒ በቃ ገለ ጉዳይ ውሽጠይ ስክብደኒ ነይራ። ስለ ዘይተረዳእትኒ እቶም ኣቦታትና ጀጋኑ ኣብኡ ዘለዉ ዝሓሰብዎ ዝኸድዎ ንዕኦም ይትንክፍ። ንዓይ ይምልከተኒ። ኣብቲ ናቶም ስራሕ ኣትየ ዕግርግር ክገብር ኣይደልን እየ። ጸግዐይ ሒዘ ስቕ ብል። ስቕ ብል። ምኽንያቱ ኣብኡ ዘለዉ ኣሕዋተይ እዮም። ገሊኦም ፈጢጥቲ ዓሌትክን ገለመለን ሒዝኪ ወጺእኪ። ኣብኡ ዘለዉ ኣሕዋተይ እዮም። ስለዚ ኣሕዋተይ ስለ ዝኾኑ ፈትየ ጸሊኤ እቲ ጉዳይ ጽምዶ ንዕኦም ፈጢሙ ትም ጥራይ ኣብ ጎኖም ኮይነ ጥም ጥራይ ክብል ትኽእል። ኣሕዋት ትሰምዑ ኣለኹም ዲኹም? ሞኒካ እዚ ኩሉ ተዛሪባ ተዛሪባ ብመንግስቲ ሓፊረ ብመን ዶኾን ብመን ዶኾን ገለ መለ ኢላ። ሕዚ ከኣ ኣብ መጨረሻ መእሰሪት ገይራትላ ሓሳባ። ጽምዶሲ ኣይቃወሞን ምንም የብለይን ትብል ኣላ። ኣቤት ፍርሒ፣ ፍርሒ ዶ ክንብሎ ኣሕዋት ወይስ ትኽክል ነገር ኣሚናትሉ እያ? እንድዒ እምበር ብቻ ደሓን ንዓኹም ይኹን እዚ ነገር። እስኪ ንቐጽል። ሕዚ ከኣ ማዕበል ሰራቒ እዩ ገለመለ እናበሉ ይጸርፎ የስተኻኽፍዎ ነገራት ኣለዉ። እዚ ሰብ እሞ እንታይ ሰሪቑ ገለ እስከ ንስማዓዮ። ማዕበል ሌባ እዩ፣ ቀጣፊ እዩ። ሕጂ እውን ክደግመልኪ ማለት እዩ፣ መዓልቱ ኣኺላ እያ ማዕበል ክንጭብጭቦ ኢና፣ ካብዚ ማስ ሜድያ ከነጥፍኦ ኢና። ወይ ንዓና መሲሉ ኸይድ፣ ንዓና መሲሉ ኸይድ። እንታይ ደኣ እንተ ሓቆፍካ ምኻድ ዝበሃል ነገር የለን። በዓል ጴጥሮስ ሰሎሙን ተኣሲሮም እናሃለዉ ሲ እንታይ ስለ ዝኾነ እዩ? ልዕሊኦም ስለ ዝኾነ ድዩ? ካብቲ ዕላማ እንድሕር ወፂኡ ይፅልፀል። ኣብ ኤርትራ ስለ ዘየለ እምበር ኣብቲ ዓይር ዓይሮ መእተናዮ ነርና። ኣብቲ ዓይር ዓይሩ ምኣተወ። ከምኡ ዝበሃል ነገር የለን። ኣብ ዕላማ ተር ኢልካ ትኸይድ። ኣብታ መትከል። ከቢድ እዩ፣ ከቢድ እዩ ኣሕዋት። እዛ ዒራዒሮ እዚኣ ግን ከመይ እዩ? ክንደይ እያ ተፈራርሕ ዘላ? ዋይ፣ ዋይ፣ ዋይ። ብስሩ በቃ ስማ ክትለዓል ንባዕሉ እኮ እዩ በቃ። ከቢድ ዝኾነ ስም እዩ። ዒራዒሮ እዚ እንድዒ ኩሉ ሰብ ብጣዕሚ እዩ ዝፈርሓ ይመስለኒ። እስኪ ደሓን ሓንቲ ሓፍትና እውን ከምኡ ትብል ኣላ እስኪ። ኣበል ግን 23,000 ዶላር ካብ ኣፍ ህዝቢ ዝመንዝዐ ሰራቒ ንብለኩም ኣለና። እወ፣ ዲስሚስ ክንገብሮ ኢና። ምስ ተጋሩን ጥማዕ ተጋሩን ተኣኪብና ዲስሚስ ክንገብራ ነቲ ኣካውንቱ ክሳብ መወዳእታ። ኣብ ከምዚ ህልኽ እንድሕር ኣእቲኹምና ከዓ ሞራ ኢና ህልኸኛታት። ምኽንያቱ እዚ ኣንጻር ሃገር ትለዓሉ፣ ምድርባብ ሃገራውነት ጌርኩም ቀንዲ ከማን ንዓኹም ነዞም ነቐርሳ ኣብ ውሽጢ ተሓቢእኩም ዘለኹም ከም ነቐርስ ንዓኹም ኢና ንደሊ። ማዕበል፣ እንታይ እዩ? ከመይ እዩ እዚ ነገር እዚ? ከመይ እዩ ዝኸየድ ዘሎ? ካብ ሚድያ ክነጥፍኦ ኢና፣ ክንንጽሎ ኢና፣ ምስዞም ተጋሩን ጥማዕ ተጋሩን ኮይና ሚድይኡ ክነጥፍአሉ ኢና እዩ ዝበሃል ዘሎ። ሕደጉ ደኣ ሕደጉ፣ ይትጨኩኖ፣ ይትጨኩናቶም። እስኪ ደሓን ኣብዚ ናይ ሓደ ሓውና እውን እስኪ ንእሸይ እናወቐሶ እዩ፣ እስከ ንስማዕ። ሰላም ኣሕዋት፣ እስከ ሕጂ ኸኣ ብዛዕባ እዚ ሓውና ንዛረብ። ማዕበል ዝበሃል ናይ ኣለና ዋልታ ሃገር ወናኒ ቻነል ማለት እዩ። ኣብዚ ክልተ ሰለስተ መዓልቲ ብጣዕሚ የዛርብ ዘሎ። ኣነ ዝገርመኒ ዘሎ ግን ነታ ሰላም ትበሃልሲ ንምንታይ እዩ ጸሊእዋ? ሰብ ሰላም ክብል እንከሎሲ ሰላም ሰላም እዩ። ብጽቡቕ ዓይኒ ፖዘቲቭ ኢኻ መጀመርታ ክትሪኦ ዘለካ። ሕቶ እንድሕር ኣሎ ኮይኑ ከኣኒ ከም ሰብካ ክትሓትት ትኽእል ኢኻ። እዚ ሰላም እዚስ ናይ ብሓቂ ሰላም ድዩ? ዘላቒ ሰላም ዘምጽእ ድዩ? ንኹሉ ዝሓቁፍ ድዩ? ዋላስ ከምቲ ቅድሚ ሕጂ ዝነበረ ጌጋ ምስ ገሊኦም ኣልያንስ ፈጢርካ ንገሊኦም ምትንዃል እዩ ገለ ኢልካ ከም ሰብካ ክትሓትት ትኽእል ኢኻ፣ ክትትንትን ትኽእል ኢኻ። ከምዚ ሰብ ዝገብሮ ዘሎ ማለት እዩ። ተደይኮነስ ንምንታይ ሰላም ተባሂሉ? ሰላም ድሕር ደኣ ኮይኑ ተሓኒቐ ክሓድር እየ ምባል ግን ካልእ ረብሓ ነይርካ ማለት እዩ። ካብ ሰላም፣ ሰላምሲ ንረብሓኻ ዘጉድለልካ ነገር ክህሉ ኣለዎ ማለት እዩ። ከም ቀደምካ እንዳተጻረፍካ፣ ጽልኢ እንዳጎስጎስካ ክትነብር ትደሊ ኣለኻ ማለት እዩ። ኣብ ጽልኢ ዶ ይንበር እዩ? ኣብ ጽልኢ ክነብር ኣለኒ፣ ከም ቀደመይ ክጻረፍ ኣለኒ እንዳበልካ ይንበር ድዩ? ስለዚ ኣነ ብጣዕሚ እያ ገሪማትኒ። እዚ ነገር ዝሰምዑ ኣለኹም ዲኹም? ኣነ ግን ዝብሎ ነገር ኣለኒ ኣሕዋት። ማዕበል ክፍላይ ግን ኣብ ምንታይ እዩ ኣቋሙ? ኣብቲ ሃገራውነት ዝብልዎ ንሳቶም ድዩ? ወይ ከዓ ኣብ ኩሉ ተቓላሲ እውን ኮይኑ ኣይፈልጥን። ምስ ትግራይ ግን ዝኾነ ሰላም ክፍጠር ኣይደልን። እንታይ እዩ እቲ ጸገሙ? እንድዒ፣ I don't know። ብዝኾነ ይኹን ምኽንያት ሲ፣ ብዝኾነ ይኹን ሚንስ ምስ ትግራይ ሰላም ክፍጠር ዘይደሊ ዓይነት ሰብ ተሃለወ ማዕበል እዩ፣ ካብዞም ሓደ ካብዞም ሰባት ማለት እዩ። እና እንታይ እዩ መትከሉ፣ እንታይ እዩ ቅዋሙ? ሰላም ድዩ ዘይደሊ ወይ ከዓ እንታይ ዓይነት፣ እንድዒ ብቻ ኩሉ ግዜ ጽልኢ እናሰበኸ እናተጻረፈ ድዩ ክደሊ ዝደሊ? ምስቶም ተቓለስቲ እውን ኣይቃለስን። ምስቶም ሕዚ ተጸሚዶም ዘለዉ ተጻመድቲ እውን ክጻመድ ኣይደልን። So what? በይኑ እናለፍለፈ እናተጻረፈ ክነብር፣ በቃ ኣብ ጽልኢ ትግራይ ዘለኣለሙ ክነብር። ጌጋ፣ ጌጋ እያ እዚኣ። ኣብ ዓበሉልና ሕዚ እውን። እስኪ ደሓን ሕዚ ኸዓ ንኣወል ስዒድ ዝተለኣኸት ንእሽተይ መልእኽቲ ናይ ኣብዚኣ እስኪ ስምዕ እስከ ብልዋ ኣሕዋት። ኢድ እንቋዕ ናብ መበል 34 መዓልቲ በዓል ናጽነት ኣብቃዓካ፣ ኣብጽሓካ። ንምሉኦም መሳርሕትኻ እውን ሃገራዊ እየ፣ ደጋፊ መንግስቲ እየ እንዳበልካ መንግስቲ ክትዕኑ፣ ሃገር ክትዕኑ ግን ዝጻወረካ ሰብ የለን። በቃ መን ኢኻ ንስኻ? እንዳተዳመና ክንነብር ምስ ትግራይ ድዩ ዝድለ ዘሎ? ንክልቲና ኣይምሕርን እዩ እዚ ጉዳይ እዚ እንድሕር ዝብሉ ኮይኖም፣ እቶም ቁሩዕያትን ጥዑያትን ልሂቃን ወይ ምሁራን ወይ ኣክቲቪስት ተጋሩ እንታይ ኮንካ ከምኦም ዘይትቕበሎ? ነቶም ዝሓመሙ ከዓ ካባኻ እውን ዝሓመሙ ስለ ዘለዉ ብዝግባእ መረዳእታ እንዳፈጠርካ ትኸይድ። ወይ ጉድ። ብግልፂ ሰልየ ኣነ ክነግረካ፣ ዓንኳር ዘረባ እንዳተዛረብኩ እየ ክኸይድ ዝደሊ፣ ጥረ ዘረባ እንዳተዛረብኩ እየ ክኸይድ ዝደሊ። ምሕቃቅ እንተኣብይዎም ከዓ ባዕሎም ይፈልጡ። ንጎይታ መከራ እዩ። ስነ ሓሳብ ብሓፈሻ እዩ ዝዛረብ ዘሎ። ሽም ሰብ ሰሚዕኹም ኢኹም ኣብዚ። እስከ ሓደ ሓደ ኣነ ሶሎ ሚድያ ከዓ ክሽውደና ደልዩ ብዓይኒ ርኡይ። ሽም ሰብ ሰሚዕኹም ዲኹም ይብለና ኣሎ። ኣወል ስዒድ ኢሉ ጀሚሩ መጀመርያ ኣሎ። ስለ ኣወል ስዒድ እናተዛረበ ነይሩ። ሕዚ ከዓ ቃል ብቃል ስም ሰብ ሰሚዕኹም ዲኹም ኣብዚ ይብል ኣሎ። ኣወል ስዒድ እናበለ እኮ ነይሩ። እንታይ ቃል ብቃል ምሽውዋድ ተጀሚሩ። ወይስ ኣይትዛረቡ? ኣይትዛረቡ ዲ? ሽም ሰብ ሰሚዕኻ ዲኻ? ሙሉጌታ። ኦኬ፣ በቃ እሱ ትብል ኣሎ። እስከ ጸሓፉለይ፣ ሽም ሰብ ተዛሪቡ ድዩ? ወዲ ባሻይ? ቀጽል። ግደፎም፣ ስም ሰብ እንተልዕልና ንቡር እዩ። ኣይንደልዮን ግን ንሕና ነቲ ሓሳብ ኢና ንሃርም ዘለና። እዚ ከዓ ክንላመዶ እውን ስለ ዘለና ኣወል እየ ዝብል ዘለኹ። ኣወል ምልዓሉ ዘሕምሞ ሰብ ተልዩ ይቀረጽ። ኣወል ከዓ ጅግና እዩ። ኣወል ከዓ ጅግና እዩ። ኣወል ድምብርጽ ዘይብሎ ሰብኣይ እዩ። በቃ በቲ ተራ ኣገላልጻ ናይቲ ሕብረት። ኣሕዋት ትሰምዑ ኣለኹም ዲኹም? እዚ ነገር ደኣ ከመይ እዩ? ሶሎ ሚድያ ክሓብእ ይሞክር ኣሎ። እቲ ሰብኣይ ከዓ ያ ኣወል ስዒድ ኢለ እየ ተዛሪበ፣ ሽም ተፀዋዕኹስ ምንም ሽግር የብሉን፣ ይለመድ ከምዚ ዓይነት ነገር ሓሳብ እየ ዘቕርብ ዘለኹ ይብል ኣሎ። እንታይ ተፈጢሩ እዚ መንጎ እዚ? ቃል ብቃል ሰብ ኣብ ላይቭ ክሽውድዎ እናመከሩ፣ እቶም ሰባት ከዓ፣ እቶም ገሊኦም ከዓ ኣይንሽወድን ዝዓይነቱ ነገራት ቃልሲ እዩ ዝጅመር ዘሎ። ከመይ ዳ እዚ ነገር ከመይ ዝቕፅል ኣሎ ኣሕዋት? ወይ ጉድ፣ ወይ ጉድ። እስኪ ደሓን፣ ፅምዶ መቸም፣ ካብ ተጋሩ ክሳብ ኤርትራ፣ ካብ ኤርትራ ክሳብ ኢትዮጵያውያን፣ ክሳብ ኣምሓሩ እንድዩ ዘነጋግር ዘሎ። እስኪ ሕዚ ከዓ ኣብዚ ናይ ሓደ ኣምሓራይ ብዛዕባ ፅምዶ እንታይ ይብል ከም ዘሎ፣ እንታይ ይብሉ ከም ዘለዉ ኩላቶም እስኪ ስምዕዎ። ጣሊና ኣስመራ ገባ። ሰምታችኋል? ሰማችሁ ይሄን ጉድ? ጨፈጨፉን፣ ዘረፉን፣ ገደሉን ሲላቸው የነበሩ የሻዕቢያ ወታደሮችን ሄዶ ሰላም ሊላቸው፣ እንኳን ጨበጣችሁ ልትላቸው ነው? እንጨብጣታለን እንዳልነው ልትጨብጣ-፣ ገርሞኛል። ስታሊን በጣም ደንቆኛል። ስታሊን አስመራ ገባ። ክቡራትና ክቡራን ወዳጆች፣ ሌላው ህወሓቶች ወደ ምንድን ነው ይሄ? የኔ ታይፕ ግድፈት ደግሞ ህወሓቶች ወደ ኤርትራ እየኮበለሉ። ኣሕዋት፣ ኣብ ምድሪ ኣምሓሩ ይኹን ኣብ ካሊእ ቦታታት እውን ከምዚ እዩ ዘሎ። ስታሊን ናብ ኣስመራ ኣትዩ ገለመለ፣ ህወሓት ናብ ኤርትራ ትኾብልል ኣላ። ከምኡታት ዓይነት ወራወረታት እዩ ዘኒኦ። መቸም ኩላትና ንሪኦ ኣለና ኢና፣ ኣብ ትግራይ ኮነ ኣብ ኤርትራ፣ ኣብ ኩሉ፣ ኣብ ኢትዮጵያ እውን፣ ኣብ ኣምሓራ ማለት እዩ፣ ኣብ ኩሉ ቦታታት ዘሎ ብዛዕባ እዚ ፅምዶ እዚ እዩ ኣጀንድኡ ገይሩ ቀንዩ ዘሎ ኣብዚ ሰዓት እዚ ማለት እዩ። እና ያው ብጣዕሚ ዝገርም ናይ ሓደ ሓዲኡ እኳ ስቕ ኢልካ በቃ ከምዚ ጭፍን ዝኾነ ኣከያይዳ ኣሎ። ኣብቶም ሓደ ሓደ ነዚ ፅምዶ ዘይደገፍዎ ኣሎ። ኣብቲ ተቃዋሚ እውን ኣይነበረን ቅድሚ ሕዚ፣ ሕዚ እውን ፅምዶ ኣይድግፍን። ኣብኡ ዝኾነ ኣጉል ዝኾነ ቅዋም እውን ኣሎ። ብቻ እንድዒ ኣብዚ ነገር እዚ ሲ ብጣዕሚ ሕውስውስ ዝበለ ነገራት ንርኢ ኣለና እሞ ዝኾነ ኮይኑ ፈጣሪ ነዚ ዞባ እዚ፣ ነዚ ኩሉ፣ ነዚ ቦታ እዚ፣ ነዚ ህዝቢ እዚ ሰላም ይዓድሎ እየ ክብለኩም ዝደሊ ኣብ መጨረሻ ማለት እዩ። ሎማዕንቲ ዝነበረኒ ምድላው በዚ ዛዚመ ኣለኹ። እዚ ምድላው ተተመቸኩም ድማ ሳብስክራይብ እና ላይክ እናገበርኩም ኣበረታትዑኒ ክብለኩም ይደሊ። ሰላም።